كابا قلقلو تلفزيون يرترعزو سلامتنا نغرب لنا زخوركم تعزبتنا كم تمسيو ساعة شاعة قينون لو محامس سلسة مسكرة مش استرالو زينا ومن سنادون نهو نمقتالكم بغبر زعدو ميكال حرقي فلماقن كندنا توتات فيلم أبادي باران شلالهم استقبرنا إلى باراتور مرمراتات عصرت وحارة زيقاتات بكورونا فيروس ملكافهم ترقاقيزون أبي نوزوباقين دع برسة أقرب نمكتا ورس عليه عتات تمهارو كولج بيزنسن محبراو سنفلتاتن بمغنيات بحثي مسكرن فلسطات تخيلهم أبزيناتات وصاي نتصاررت وغنات ليبيا زقبر زلو نايصوار دقف نكلو لاوتا هاجر ميلسو يقاددو كم زلو تيغليصو منግስቲ ፈረንሳይ ቁጠባ ሃገሩ ንምብርባር ልዕሊ 100 ቢልዮን ዩሮ ሰሊዑ ኣሜሪካ ብልዕሊ ቻይና ዲፕሎማስያኛታት ሓድሽ ናይ ምንቅስቃስ ማሕንቆ ኣንቢራ ዝርዝር ዜና ሓበሬታ ካብ ሚኒስትሪ ጥዕና ኣብ ሞሸቢ ማእከላት ኣዲባራን ሽላሎን ዞባ ጋሽባር ካሎሚ 3 መስከረም ብዝተገብረ ናይ ላቦራቶሪ ምርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹሎም ዞም ዜጋታት 10 ኣብ ሞሸቢ ማእከል ኣዲባራ ሓደ ድማ ኣብ ሞሸቢ ማእከል ሽላሎ ተዓቂቦም ዝጸንሑም ብምሎም ድማ ብዝሓልፈ ቀረባ ሳምንታት ብፍኑ ካብ ሱዳን ዝተመልሱ ምዃኖም ተፈሊጡሎም እዚ ከምዚ ኢሉ እንከሎ ብኮሮና ቫይረስ ምልካፎም ተረጋጊጹ ኣብ ዞባ ጋሽባር ካብ ዝርከቡ ሆስፒታላት ተዓቂቦም ዝጸንሑ 11 ዜጋታት ሙሉእ ብምሉእ ሓዊዮም ነናቤቶም ተፋንዮም ኣለዉ በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 330 በፂሕሎ 295 ካብዚኦም ብዝተገብረሎም ሕክምናዊ ክንክን ሓዊዮም ካብ ሆስፒታል ክፋነው እንከለዉ 35 ድማ ብሆስፒታላት ተዓቂቦም ይርከቡ ሚኒስትሪ ጥዕና 3 መስከረም 2020 ናብ ካልእ ዜና ስንሰግር ኣብ ዞባ ጊንዳዕ ዝረአ ብርሰት ኣግራብ ንምግታ ኣብ ንቕሓት ዝተመርኮሰ ውሁድ ፃዕሪ ሕብረተሰብን ምክትታል ኣመሓደርቲ ከባብን ክዓዘዝ ፃውዒት ቀሪቡ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ተክለወይኒ ኪዳነ ኔሪና ብዝሃቦ ሓበሬታ ካብ ሰሜናዊ ሸነኽ ፍልፍል ሰሎሙና ክሳብ ደቡባዊ ሸነኽ ደብረ ቢዘንን ደንጎሎን ኣብ ዝዝርጋሕ ሕሩም ሃገራዊ ሕዛእቲ ሳላ ዝግበረሉ ምክትታል ኣብ ጽቡቕ ኩነታት ከም ዝርከብ ብምሕባር ኣብ ምምሕዳራት ከባቢ ደማስን ዓጎምቡሳን ዝረአ ቀጻል ብርሰት ኣግራብ ንምግታ ኣብ ማሓደርቲ ከባቢታት ጎስጓሳቶም ብምሕያል ምክትታል ክገብሩ ጸውዑ እቲ ቀንዲ ጠንቂ ብርሰት ኮይኑ ዘሎ ዘይሕጋዊ ምቑራጽ ጥሉል ኣግራብን ምፍሓምን ምዃኑ ዝጠቐሳቶ ተኽለወይኒ ብዝገብርዎ ምክትታል ካብን ናብን ኣብ ዝንቀሳቐስሉ ብብዝሒ ይተሓዝ እኳ እንተኾነ ዛጊድ ደው ንምባሉ ከም ዘይተኻለ ብምንጻር ነቲ ዘይሕጋዊ ንጥፈት ደው ንምባል ተራ ማሓደርቲ ከባቢ ወሳኒ ምዃኑ ገሊጹ ኣብ ዞባ ሰሜናዊ ቅሕ ባሕሪ 107,000 ሄክታር ሕሩም ሃገራዊ ሕዛእቲ ክህሉ እንከሎ 103,000 ሄክታር ካብኡ ኣብ ዞባ ጊንዳዕ ከም ዝርከብ ሰነዳት ሚኒስትሪ ሕርሻ ይነጽሩ ተምሃሮ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ ብምኽንያት ሓደ መስከረም መበል 59 ዓመት ዝኽሪ ምጅማር ብረታዊ ቃልሲ ህዝቢ ኤርትራ ኣብ ቀጽሪ ናይቲ ኮሌጅ ፈልስታት ተኺሎም በቲ ካብ 29 ነሓሰ ክሳብ 1 መስከረም ዝተኻየደ ዕማም ጉድጓድ ብምኹዓትን ማይ ብምስታይን ዛላታት ብምስራሕ ኣግራብ ምግራብ ከም ዝተኻየደ ሓላፊ ሃማመተ ኮሌጅ ቢዝነስን ማሕበራዊ ስነ ፍልጠትን ዓዲ ቀይሕ መንእሰይ ዓወት ታረቀ ገሊጹ ተምሃሮ ኣብ ዝሃቦ ርእቶ ንዝተኸልዎ ፈልስታት ግቡእ ክንክን ክገብርሉ ምዃኑ ገሊጾም ኣብ ዞባ ገልዓሎ ማይን ሓመድን ብምዕቃብ ትሕተ ባይታዊ ማይ ንምህብታምን እቶታውነት መሬት ሕርሻ ንምኽዕባትን ዝዓለመ ማእቶታዊ ንጥፈታት ይካየድ ኣሎ እቲ ብምውሃድ ነበርትን ሓይልታት ምክልኻልን ዝዕመም ዘሎ ስራሕ ምጽጋን ብውሕጅ ዝተበላሸወ መስመር መጓዓዝያ ገልዓሎ ፈሮ ዓሳዒላ ከምውን ምእላይ ናብ ሓውሲ ከተማ ገልዓሎ ዝኣቱ ውሕጅ ከም ዘጠቓልሉን ወኪል ኤሪና ሓቢሩ ኣብ ዝሓለፈ ቀረባ ዓመታት ብዘሰላሰለዎ ማይን ሓመድን ናይ ምዕቃብ ማይ ኩዕታት ናይ ምፍዋስን ስራሓት ኣብ ብዙሕ ከባቢታት መሬት ከም ዝረግአ ነበርቲ ገሊጾም ምስ ዜናዊ መሰናዶ ኤርቲቪ ከም ዘለዎም ክቡራት ተዓዘብቲ ድዕር ዝሓጻር መሰጋገሪ ናገራዊ ዜናታት ሒዘ ክምለሰኩም ንምክትታልኩም ክትቅጽል ደጊመ ብኽብሪ ዕድም كم يتصنعكم زيناتات ناقصلي زينا وصاي
ንተጻረርቲ ወገናት ሊብያ ዝግበር ዘሎ ናይ ኣጽዋር ደገፍ ንወተሃደራዊ ቅልውላው ሃገር መሊሱ የጋድዶ ከም ዘሎ ውድብ ሕብራት ሃገራት ኣፍሊጡ እቲ ውድብ ብፍላይ ካብ ዝሓለፈ ወርሒ ሓምለ ገዚፍ ኣጽዋር ናብታ ሰሜን ኣፍሪቃዊት ሃገር ከም ዝኣተወ እዩ ዝገልጽ ዘሎ ባይቶ ጸጥታ ሕብራት ሃገራት ኣብ ልዕሊ ሊብያ ናይ ኣጽዋር ገዳ እኳ እንተጽድቐ እቲ ገዳ ረብሓታትን ኣብቲ ከባቢ ከውሕሳ ብዝደለየ ሓያላት ሃገራት ይጠሓስ ከም ዘሎ ነቲ ኩነታት ብቕርባ ዝከታተሉ ወገናት ክሕብሩ ጸኒሖም እዮም ኤውሮጳዊ ሕብረት ነቲ ገዳ ንምትግባር ዘኽእል ወተሃደራዊ ተልእኾ ኣብ ማእከላይ ባሕሪ ከም ዝቆመ እንተኾነ ግና ናብ ሊብያ ዝኣቱ ኣጽዋር መሊሱ ከም ዝወሰኸ ጸብጻባት ይጠቕሱ እቲ ሕብረት ኣብ ጉዳይ ሊብያ ምትእትታው ካብ ዝገብሩ ቀዳሞት ግዳማውያን ሓይልታት መንባሩ ክውቀት ጸኒሑ እዩ መንግስቲ ፈረንሳ ብሰንኪ ለበዳ ኮሮና ቫይረስ ብኸቢድ ተጸሊኑ ዝርከብ ቁጠባ ሃገሩ ንምብርባር 400 ካብ ጃምላ ሃገራዊ እቶት ማለት ልዕሊ 100 ቢልዮን ዩሮ ከም ዝሰልዐ ተሓቢሩ ቀዳማይ ሚኒስተር ዞን ካስታ ብክልተ መስከረም ኣብ ዝሃቦ ጋዜጣዊ መግለጺ እቲ ንዝመጽእ 2 ዓመታት ዝቕጽል ውጥን ብቁጠባ ፈረንሳ ከይረኽመሽን መጠን ሽቕለት ኣልቦነት ካብ ቁጽጽር ወጻኢ ከይከይድን ኣብ ምሕላው ከም ዝውዕል ኣፍሊጡ ካብቲ 100 ቢልዮን 35 ቢልዮን ዩሮ ተወዳዳሪ ቁጠባ ንምፍጣር 30 ቢልዮን ዩሮ ፖሊሲታት ጸዓት ኣከባብያዊ ውሕስነት ዝህብ ንምቕያሩ 25 ቢልዮን ዩሮ ድማ ዕድላት ሽቕለት ኣብ ምፍጣር ከም ዝውዕል መንግስቲ ፈረንሳ ገሊጹ ዘሎ በዚ ቁጠባዊ ደገፍ ተሓጊዙ መንግስቲ ፈረንሳ ኣብ ዝመጽእ ዓመት ልዕሊ 160,000 ሓድሽ ናይ ሽቕለት ዕድላት ክፈጥር ምዃኑ ኣሚቱ ኣሎ ኣብ ካልኣይ ርብዒ ዓመት ናይ 2020 ጃምላ ሃገራዊ እቶት ፈረንሳ ብ13.8 ምንቅልቃሉ ዝሕብሩ ጸብጻባት ብጠቕላላ ኣብ 2020 ጃምላ ሃገራዊ እቶት ፈረንሳ ብ11% ከንቆልቁል ከም ዝኽእል ኣሚቶም ኣለዉ እንተኾነ ግን እዚ መንግስቲ ፈረንሳ ኣውፂዎ ዘሎ ውጥን በቐንዱ ብሕታውያን ትካላትን ኩባንያታትን ካብቲ ኣጋጢሞን ዘሎ ውድቀት ንምሕዋይ ዝዓለመ ብምዃኑ ውልቀ ተገልገልቲ ዝህልዎ ደገፍ ትሑት ከም ዝኾነ እዮም ምስቲ ሃገር ቅርበት ዘለዎም ተንተንቲ ዝገልጹ ዘለዉ ብቁጠባ ዝበልጸጋ ሃገራት ብኸቢድ ባዕሉታት ተጸልዩ ንዝርከብ ቁጠበ ንምሕዋይ ተመሳሳሊ ናይ ምድጓም ስጉምታት ይወስዳ ምህላውን ይፍለጥ መንግስቲ ኣሜሪካ ቻይናውያን ዲፕሎማስያኛታት ብዘይ ፍቓድ ቤት ጽሕፈት ጉዳያት ወጻኢ ኣሜሪካ ኣብ ዩኒቨርሲታትን ላዕሎት ትካላት ትምህርትን ዑደት ከየካይዱ ካብ ቁጽሪ ዲፕሎማስያዊ ማእከል ሃገሮም ወጻኢ ኣብ ዝኾነ ልዕሊ 50 ሰባት ዝሳትፎ ባህላዊ መደባት ይኹን ካልእ ጽምብላት ከይሳተፉ ዝኽልክል ሓድሽ ናይ ምንቅስቓስ ማሓነቆታት ኣውፂኡ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብክልተ መስከረም ኣብ ዝሃቦ ጋዜጣዊ መግለጺ እቲ ስጉምቲ መልሰ ግብሪ ናይቲ ቻይና ኣብ ልዕሊ ኣሜሪካን ዲፕሎማስያኛታት ኣንቢራቶ ዘላ ናይ ምንቅስቓስ ማሓነቆታት ምዃኑ ብምሕባር ማሕበራዊ ገጻት ዲፕሎማስያዊ ማእከላት ቻይና ኣብ ኣሜሪካ እውን ጥቡቕ ምክትታል ከም ዝግበረለን ኣፍሊጡ ሚኒስትሪ ጉዳያት ወጻኢ ቻይና ሎሚ 3 መስከረም ኣብ ዘውፅኦ መግለጺ ነቲ ብመንግስቲ ኣሜሪካ ዝተወስደ ስጉምቲ ብምኹናን ሃገሩ ተመጣጣኒ መልሰ ግብሪ ከም እትህበሉ ሓቢሩ ኣሎ እዚ ሓድሽ ዲፕሎማስያዊ ምትፍናን መንግስቲ ኣሜሪካ ቤት ጽሕፈት ቆንስል ቻይና ኣብ ከተማ ሂውስተን ክዕጾ ዝሓልፈ ወርሒ ሰነ ድሕሪ ምእዛዙ መንግስቲ ቻይና ድማ ከም መልሰ ግብሪ ኣብ ከተማ ቼንግዱ ዝርከብ ቤት ጽሕፈት ቆንስል ኣሜሪካ ድሕሪ ምዕጻው እዩ ዝስዕብ ዘሎ ካብ ዜና ኣሜሪካ ከይወፃና ኣሜሪካ ብልዕሊ ዴሞክራሲያዊት ሃገር ቆጵሮስ ኣጽኒዓቶ ንጸንሐት ናይ ኣጽዋር እገዳ ብኸፊል ከተልዕሎ ምዃና ሓቢራ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ቆጵሮስ ካብ ዝመጽእ ዓመት ኣዕነውቲ ዘይኮነ ኣጽዋር ክሽምት ክፍቀደላ ከም ዝኽእል ብክልተ መስከረም ኣሚቱ ቆጵሮስ ኣብ ምብራቓዊ ማእከላይ ባሕሪ ካብ ቀዳሞት መሻርክቲ ኣሜሪካ ምዃና ዝገለጸ ማይክ ፖምፔዮ ሃገሩ ኩልንትናዊ ደገፍ ክትገብረላ ቅርብቲ ከም ዘላ ረዲዩ እዚ ከምዚ ኢሉ እንከሎ ኣሜሪካ ነታ ኣብ ክልተ ተመቒላ ዘላ ደሴታዊት ሃገር ንምሕባር ክሰርሕ ምዃና ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ሓቢሩ ኣሎ ካብ 1974 ሰሜናዊ ቆጵሮስ ብቱርኪ ደቡባዊ ክፋል ድማ ብግሪክ ከም ዝመሓደር ጸብጻባት ይረዱ ኣሜሪካ ብጉዳይ ቆጵሮስ ኣብ መንጎ ቱርክን ግሪክን ድሕሪ ዝተፈጥረ ምትፍናን ኣብ 1987 ኣብ ልዕሊታ ደሴታዊት ሃገር ናይ ኣጽዋር እገዳ ከም ዝገበረት ይዝከር ነቲ ናይ ኣጽዋር እገዳ ከተልዕሎ ምውጣና ኣብ ምብራቓዊ ሸነኽ ማእከላይ ባሕሪ ሰፊሕ ናይ ዕደና ንጥፈታት ተካይድ ንዘላ ቱርኪ መልእኽቲ ከመሓላልፍ ከም ዝኽእል ተንተንቲ ፖለቲካ ይምቱ ቱርኪ ምልዓል እገዳ ኣጽዋር ንጸጥታቲ ከባቢ ባዕሉታ ዝጸሉ ምዃኑ ብምጥቃስ ኣሜሪካ ዳግመ ግምት ክትገብረሉ ፀዊዓ ኣላ
ጉዳይ ዕደና ባርያው ጋዝ ኣብቲ ከባቢ ኣብ መንጎ ቱርክን ግሪክን ዓሚቕ ምትፍናን ተፈጢሩ ከም ዘሎ ናይ ቀረባ ተዓዘብቲ ይሕብሩ። ሓይሊ ኣየር ሶርያ ብደቡባዊ ሸነኽ ከተማ ዶማስቆ ንዝርከብ ወተሃደራዊ መደበር ኢላማ ንዝገበረ ሓድሽ መጥቃዕቲ ሚሳይላት እስራኤል ከም ዘበርዓን ኣፍሊጡ። በዚ ናይ ትማሊ 2 መስከረም መጥቃዕቲ ኣብ ህይወት ሰብ ዝወረደ ጉድኣት ከም ዘየለ ኣብ ንብረት ግን ክሳራታት ከም ዝሰዓበ ሰብ መዚ ምክልኻል ሶርያ ገሊጾም። ሓይሊ ኣየር ሶርያ ካብ እስራኤል ዝተተኮሰ መጥቃዕቲ ሚሳይል ከምክን እዚ ናይ ፈለማ ከም ዘይኮነ ዝጠቕሱ ጸብጻባት ብ31 ነሓሰ ዝተኻየደ ተመሳሳሊ ፍጻመ ዝጥቀስ ጉድኣት ከይወረደ ከም ዘበርዓኖ ይረዱ። በቲን ወታደራዊ መደበር ኢላማ ዝገበረ መጥቃዕቲ 2 ወታደራት ሶርያ ከም ተቐትሉ ኣይርስዓን። እስራኤል ኣብ ሶርያ ተካይዶ ዘላ ተደጋጋሚ መጥቃዕትታት ነቲ ግዳማዊ ምትእትታው ብዝጠንቁ ኣብታ ሃገር ተፈጢሩ ዘሎ ጸጥታዊ ዘይምርጋዕ መሊሱ የጋድዶ ከም ዘሎ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ ሓውሲ ደሴት ኮርያ ተኸሲቱ ዘሎ ሜይሳክ ዝተሰመየ ህቦብላዊ ማዕበል ሰብኣዊ ጉድኣትን ዋታዊ ክሳራታትን ከም ዘውረደ ማዕከናት ዜና ኣቃሊሐን። በቲ 170 ኪሎ ሜትር ኣብ ሰዓት ብዝሕንበብ ህቦብላ ዝተሰነየ ማዕበል ኣብ ደቡብ ኮርያዊት ከተማ ቡሳን 2 ሰባት ከም ዝሞቱን ካልኦት ሓያሎ ከም ዝቆሰሉን ተገሊጹ። ዛጊድ ቁጽሮም ብልክዕ ዘይተነጸረ ድሃዮም ጠፊኡ በምህላው ቁጽሩ ግዳያት ክዛይድ ከም ዝኽእል ድማ ተኣሚቱ። ሰመዚ ሲቪላዊ ድሕነት ደቡብ ኮርያ በቲ ሓደጋ ሓያሎ ኣባይቲ ከም ዘዓነወ ኣግራብ ተማሕዮም ከም ዝወድቑ ብሰንኪ ድማ ንከተማ ቡሳን ምስ ካልኦት ከባቢታት ዘራኽብ ቀንዲ መስመራት መጓዓዝያ ምድሪ ክዕጾ ከም ተገደደ ብምግላጽ ልዕሊ 120,000 ኣባይቲ ብዘይ ሓይሊ ኤሌክትሪክ ከም ዝተረፈን በረራታት ከም ተቋረፀን ሓቢሮም። ኣብ ሰሜን ኮርያ እውን ብተመሳሳሊ ኣብ ትሕተ ቅርጺ ብሓፈሻ መንበር ኣባይቱ ድማ ብፍላይ ዕንወት ከም ዝወረደ እዩ ዝጋዋሕ ዘሎም። እዚ ከምዚ ኢሉ እንከሎ ካልእ ሃይሸን ዝተሰመየ ካብ ደቡባዊ ሸነኽ ባሕሪ ጃፓን ዝተበገሰ ህቦብላዊ ማዕበል ኣብ ዝመጽእ መዓልትታት ኣብ ወሰናስን ሓውሲ ደሴት ኮርያ ክበጽሕ ምዃኑ ዝእምት ትንቢት ኩነታት ኣየር ስለ ዘሎ ተወሳኺ ሰብኣዊ ጉድኣትን ንዋታዊ ዕንወትን ከየስዕብ ስጋት ተፈጢሩሎም። ናይ መወዳእታ ዜና ዋንነት ኒውዚላንድ ዝኾነታ ብምልላስ ከብትን ጠለበጊዕን ትነጥፍ መርከብ ሕማቕ ኩነታት ኣየር ብዘስዓቦ ሓደጋ ኣብ ምብራቕ ባሕሪ ቻይና ከም ዝጠሓለት ይጋወሓ ኣሎ። ነታ መርከብ ኣብ ምንዳይ ተዋፊሩ ዝርከብ ኣሃዱ ሓለዋ ባሕሪ ጃፓን ንሓደ ካብቶም 43 መንባሮም ዝተገልጹ ኣባላት እታ መርከብ ብህይወት ከም ዘድሓኖ ዝሓበራ ማዕከናት ዜና ድሃይ ዝተረፉ ዛጊድ ከም ዘይተረኽበን መይቶም ክኾኑ ዘሎ ተኽሎ ልዑል ምዃኑ ተኣሚሱ። እታ መርከብ ልዕሊ 6,000 ከብትን ጠለበጊዕን ጽዒና መንባራ እዩ ተሓቢሩ። ብኻል ወገን ነዳዲ ትጽዕን ዋንነት ህንዲ ዝኾነት ዓባይ መርከብ ወሰናስን ስሪላንካ ኣብ ዝበጽሓትሉ ዛጊድ ጠንቁ ብዘይተነጸረ ምኽንያት ሓደጋ ኖትጉን ባርዕን ከም ዘጋጠማ ተገሊጹ። እታ ብዕቤተን ብቐዳምነት ካብ ዝጥቀሳ ምዃና ዝተገልጸት ናይ ጽዕነት መርከብ እታ ሓደጋ ኣብ ዝተኸተሉ ልዕሊ 2 ሚልዮን በርሚል ዘይተጻረየ ነዳዲ ጽዒና መንባራ ተሓቢሩ። ሰመዚ መጥፋእቲ ሓዊ ስሪላንካ በቲ ሓደጋ ኣብ ልዕሊ ጽዕነታ ዝወረደ ዕንወት ከም ዘየለ እንተኾነ ግና ላሕኩ ነዳዲ ከይህሉ ኣብ ምጽራይ ከም ዝርከቡ ኣረዲዮም። ብዓለም ደረጃ ዘይተጻረየ ነዳዲ ብዓበይቲ ናይ ጽዕነት መራኸቢ ከም ዝጓዓዓዝ ዝሓበሩ ጸብጻባት እቶም መራኸቢ ዘጋጠመን ሓደጋታት ዝኽሰት ላሕኩ ነዳዲ ብቐሊል ዘይግመታ ከባብያዊ ሃስያ ከም ዘወርድ የረዱ። ክቡራት ተዓዘብቲ ንሎም ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክታልኩም ኣዝየ ዘመስግን። ስዒቡ ዝቐርብ መደብ ዓለምና ምስ ኮሮና ከመይ ውዒሉ እዩ ዝኸውን። ሰላም